ሰላም ሰላም ክቡራት ተኸታተልቲ፣ ንለማዓንቲ ሒዘልኩም ዝመጻኹ ድማ ኣብ ማሕበራዊ ሚድያ ኣብ ዩቲዩብ ክኸውን ይኽእል እዩ፣ ኣብ ዝተፈላለየ ፕላትፎርም ቪድዮ ክንርኢ እንከለና ን1 ሰዓት ክኸውን ይኽእል እዩ፣ ን30 ደቂቃ ክኸውን ይኽእል እዩ። ብዝኾነ እዚ ቪድዮ እዚ ርኢ ምስ ወዓልና ፕራንክ ወይ ከዓ ቁም ነገር ዘይብሉ ኮይኑ ክንረኽቦ እናሃለና ብጣዕሚ ክንናደድ ንኽእል ኢና። ምኽንያቱ ብኸንቱ ግዜና ኣጥፊእና ኢልና። ስለዚ ቅድሚ 1 ሰዓት ዝኣክል ምርኣይና፣ ቅድሚ 30 ደቂቃ ዝኣክል ምርኣይና፣ ብሓፂሩ ኣብ 1 ደቂቃ ውሽጢ እቲ ቪድዮ ቁም ነገር ድዩ ወይስ ፕራንክ እዩ ዝብል ንምፍላጥ ዘኽእለና AI ከርእየኩም እየ። ሓቢርኩም ንጽንሑ። መጀመርታ ናብ ጉግል ክሮም ንኸይድ። ብድሕሪኡ ጉግል AI ስቱዲዮ ኢልና ንጽሕፍ ማለት እዩ። ጉግል AI ስቱዲዮ ኢልና ምስ ጸሓፍና ጀሚናይ 2.5 ፕሮ ትብል እኒኣ ንነኽኣ ማለት እዩ። ከምዚኣ ጌርና ምስ ነኻእና ኣብዛ ታሕታይ ናይ ፕላስ ምልክት ዝኒኣ ኣፕሎድ ኢሜጅ፣ ዩቲዩብ ቪድዮ ብዙሕ እኒኦ ማለት እዩ። ቴክ ፎቶ ገለ ዝብል እኒኦ። ሕጂ መጀመርያ ዘርእየኩም እዛ ዩቲዩብ ቪድዮ ትብል እያ ማለት እዩ። ኣብዛ ዩቲዩብ ቪድዮ ትብል ነብላ እሞኒ ብድሕሪኡ ካብቲ ናይ ዩቲዩብ ከድና ዝደለናዮ ቪድዮ ከድና ነምጽእ ማለት እዩ። ናብዛ ዩቲዩብ ንኸይድ ማለት እዩ። ኣብ ዩቲዩብ ኣቲና ሰርች ዝብል ሂዚ ንኣብነት ናይ ሙሴ ሻኩር ከምጸልኩም እየ። መኪና ገዚኡ ገለ ዝብል ፕራንክ ነይሩ ማለት እዩ። መጀመርያ ብሓቂ ዝገዝአ መሲሉና እቲ ቪድዮ ርኢ ክንውዕሎ ንኽእል ኢና ማለት እዩ። ነገር ግን እቲ ቪድዮ ናይ 1 ሰዓት ክኸውን ይኽእል እዩ። ስለዚ እዚ ናይ 1 ሰዓት ቪድዮ ኣብ ቁም ነገር ዘይብሉ ካብ ነጥፍኦ ብ1 ደቂቃ ውሽጢ ኣብ ዝሓፀረ ግዜ ቀጥታ እያ ትነግረና ማለት እዩ። ሕጂ እዛ ቪድዮ ከፊተያ ኣለኹ፣ እዛ ናይ ሙሴ ሻኩር ትርእይዋ ኣለኹም። እዛ ሼር ትብል ነኺኤ ኮፒ ሊንክ ካብዚኣ ክወስድ እየ ማለት እዩ። ካብኡ እንታይ እያ ክትብለኒ? እታ ትኽክለኛ ናይታ ቪድዮ ኣብ ተወሰና ሰከንድ ክትነግረኒ እያ ማለት እዩ። ሕጂ ኣብዛ ሼር ትብል ንኽእ ኣቢለ ኮፒ ሊንክ ዝብል ማለት እዩ። ኣብዛ ሼር ትብል ነኺኤ ኮፒ ሊንክ ክወስዳ እየ ማለት እዩ። ከምዚኣ ገይረ ወሲደ ኣብታ ናይ ዓንቶ ዩቲዩብ URL ትብል ኣብኣ የእትዋ ፐስት ኢለ። ካብኡ ብድሕሪኡ እታ ቪድዮ ከምዚኣ ገይራ ክተምፀላ እያ። ካብ ኣብታ ልዕሊኣ ዝኒኣ ኣብዛ ታይፕ ሳምቲንግ ኦር ፒክ ዋን ትብል እኒኣ ብትግርኛ እየ ክሓታ ማለት እዩ። እዛ ቪድዮ ብዛዕባ እንታይ እያ? ብትግርኛ ክብላ እየ ማለት እዩ። ብትግርኛ። ከምዚኣ ገይረ ይወቕዓ ማለት እዩ። ኣብዛ ሰማያዊ ዝኒአተ ውቕዕ ብላ ማለት እዩ። ካብ ሕጂ ትደለላ በቃ ኮኔክሽን ተሃሊ በተለይ ቀጥታ እያ ተምፅኦ። ቲንኪንግ ኢላ እኒኣ ማለት እዩ። ሕጂ ኣምፅኣተኒ እያ እዚ ቪድዮ። ብቐጥታ ከምዚ ገይራ ብሓፂሩ ተምፅኦ ማለት እዩ። ሕጂ እዚኣ እንታይ ትብለኒ ኣላ? እዚ ቪድዮ ብዛዕባ ሓደ ሙሴ ሻኩር ዝተባህለ ሰብኣይ ዝተገበረሉ ናይ መኪና ሳርፕራይዝ እያ ትመስል ነይራ። ኣብ መሸጣ መኻይን ምስ ሓፍታ ዝኾነት ሚልካ ካብ ኣሜሪካ ዝመፀት ንዑ ከይፈለጠ ሓዳስ መኪና ብባብሎን ኮንፌቲን ኣዳልየን ሳርፕራይዝ ይብሎ። እቲ ሰብኣይ ኣዝዩ ይግረምን ይሕጎስን፣ ክሳብ ምንባዕ ከይበፅሐ ኣይተርፍን ይብለና። ብድሕሪኡ እንተኾነ ግን ይብል፣ ኣብ መወዳእታ እዚ ኩሉ ናይ መኪና ውህብቶ ሓደ ዓብዪ ፕራንክ፣ ምፍርራሕ ወይ ከዓ ምፅዋት ምዃኑ ይግለጽ። ካሊእ ሰብኣይ ብበትሪ መፂኡ ከፈራርሖ ከሎ ኩላቶም እናሰሓቑ ይሃድሙ። እታ ሓንቲ ጓል እውን ፕራንክ ጌርናካ ትብሎ። ስለዚ እታ ቪድዮ ብሓቂ ብዛዕባ ሓደ ብውህብቶ መኪና ዝጀመረ ዝመስል ግን ድማ ናብ ፕራንክ ዝተቐየረ ኣጋጣሚ እዩ ይብል ኣሎ። ሕጂ ርእይዋ፣ ብዚኣ ከምዚኣ ጌርና ክንፈልጣ ንኽእል ማለት እዩ። ካሊእ ድማ እንደገና ኣብታ ኣፕሎድ ትብል ምስ ነኺእና ፎቶ እውን ክትነግረና ትኽእል እያ። ኣብዛ ኣፕሎድ ፎቶ ዝብል እቲና ሕጂ ፎቶ ዘብዚአኒ ሕጂ ናይ ኣንበሳ እቲያ እኒኹ። እዛ ፎቶ ብዛዕባ እንታይ እያ? ብትግርኛ ንገረኒ ክብሎ እየ ማለት እዩ። እዛ ፎቶ ብዛዕባ እንታይ እያ? እንታይ እያ? ብትግርኛ። ብትግርኛ። ከምዚኣ ገይረ ኣብዛ ናይ ዓንቶ እንትን ይወቕዓ እሞኒ ረእይዎ። ሕጂ ቲንኪንግ ኢላ እኒኣ ብቐጥታ እያ ክተምፀለይ። እሺ፣ ኣብዚ ኣምፂኡለይ ኣሎ። እዛ ፎቶ ኢሉ ሓደ ግርማውን መልክዐኛን ዝኾነ ዓብዪ ኣንበሳ ኣብ ልዕሊ ሓደ በሪኽ ከውሒ ደው ኢሉ ከባቢኡ ክዕዘብ ከሎ እያ ተርኢ። እቲ ኩነታት ጸሓይ ክትወጽእ ወይ ክትዓርብ ከላ ዝመስል ወርቃዊ ብርሃን ዘለዎ ሰማይን ሰፊሕ ሳቫና ወይ መሮሮን እዩ። ኣብቲ ርሑቕ ቦታ ገለ ንኣሽቱ ኣእዋምን ዝውዕሉ ዘለዉ ካልኦት እንስሳታት እውን ይረኣዩ ኣለዉ። እቲ ኣንበሳ ከም ንጉስ መጠን ነቲ ከባቢኡ ዝቆጻጸር ዘሎ ይመስል ትብል ማለት እዩ። እንደገና ካሊእ ፎቶ መይሰ ኣፕሎድ ኢሜጅ ኢለ መይሰ ከእትወልኩም እየ። እንደገና ማለት እዩ መረጋገፂ ዝኾነት ሎጎ ትመስል እኒኣ ከእትዋ እየ ማለት እዩ። ሕጂ እንደገና እዚኣ እውን ከምኣ ገይረ ይሓቶ። እዛ ሎጎ ትብል እኒኣ ዩኒክ ዩቲብ እያ ትብል እታ ሎጎ። ረእይዋ። ካብኡ እዛ ፎቶ ብዛዕባ እንታይ እያ ክብሎ እናሃለኹ ቀጥታ የምፀለይ ማለት እዩ። ዝኾነ ዓይነት ሂዚ ናይ ፍቕራዊ ዝኾነ ተተላኢኽኩም ፎቶ ሂዚ ወይ ናይ ዝኾነ መግለፂ ተባሂሉ እንድሕር ዳ ተላኢኽኩም ብከምዚኣ ጌርኩም ክትፈልጥዋ ትኽእሉ ኢኹም። ብዛዕባ እንታይ ምዃና ብምልክት እንድሕር ዳ ኮይኑ ማለት እዩ። ሕጂ ከምዚኣ ጌራ ኣነ ብደስ ዝበለኩም ቋንቋ ክተተርጉምዎ ትኽእሉ ኢኹም። ደስ ዝበለኩም እያ ትፅሕፍ። ሕጂ እዚኣ እውን ኣምፂለይ እኒ። እንታይ ይብለኒ ኣሎ እዚ? እዛ ፎቶ ንሓደ ዩኒክ ዩቲብ ዝተባህለ ናይ ዩቲብ ቻናል እተመልክት ትመስል ኢሉ። ኣብቲ ስእሊ ዝረኣዩ ቀንዲ ነገራት ብእንግሊዝኛ እተጻሕፈ ቃላት፣ ዩኒክ እና ዩቲብ፣ ናይ ዩቲብ ምልክት፣ ቀይሕ ምልክት፣ ብትግርኛ ኣምሓርኛ ዝተጻሕፈ ጽሑፍ፣ ዩኒክ ዩቲብ ዝብል ማለት እዩ። ድሕረ ባይታ ባክግራውንድ ድማ ሕብሪ ሻምበቆት ዝመስል ሸኸኻ፣ ቴክስቸር ድሕረ ባይታ ኣለዎ ይብለና ኣሎ። ስለዚ ጥቕልል ኣቢሉ እውን ኣብ ታሕቲ የብለልና እዩ ማለት እዩ። ስለዚ እዚ ፎቶ ሎጎ ወይ መለለይ ምልክት ናይቲ ዩኒክ ዩቲብ ዝተባሃለ ዩቲብ ቻናል ክትከውን ትኽእል ይብለና ኣሎ። ብኸምዚ ጌርና ክንትርጉም ንኽእል ኢና ማለት እዩ። ስለ ተኸታተልኩምኒ ኣዝየ የመስግን። ብኻሊእ ቪድዮ ክሳብ ንራኸብ ጽንሑ ብሰላም። ሰሰናዩ ንዓኹም።